ناي غودنا عتور سودان تاريخي بس زز مصخ غنصلني ግን ሓደ ምክንያት ኣሎ ቴድሮስን ገንዘቡን ምስጢርና هم ቀደሙ ዕቁብ ና አራሕፍት ከም ሞክት ብሊ ይብልክ እንታይ ትኾን ለኽ አሩ እንታይ ገብሩ ኣለኻ ሃውቦይ ሃውቦይ ንዓይ ክድግፍ ኢልካ ዲኮንካስ እቲ ናተይ ወረናዕኻ ስለዝፀልወካ ኢኻ መፅኻ ኣለኻ ማለት እዩ ዘይከውን ከመይ ጌርካ ከምኡ ትብል ኣለኻ አቤል በጃኸን ዓየት ፈልጠነን ኢኻ ወረኸ ጽቡቕ ስለዚ ያለ ግን ስቂለ ክርእየኪ መረፅኩን ኦኬ ሕጂ ተረዲእኒ ናይዳ ሽሙን ሽም በዓሉን ክልዓል አይደለኒ አሩ ጽቡቕ ደለኺ ትመስለኒ ኢኻ በል ሕጂ ፌስካ ቼንጅ ጌርካ ወጥር ናበይ ከኸይድ ምስ መን ኢኻ ክትገድፍኒ ኣብ ፍቆዶ ባራት እንዳኸድካ ንዝማው ካብ ዝኽፍእ እንታይ ኣሎ ንሱ ዳ ስራሕ እንዲ ስጋ ሰብ ክትበልዓ ሓድራ ምሸት ወላሂ ጨማ ተምሰል ስለዚህ ረከብና ለብሰ استمعت ይኸው እጅ ግን ገርም